ትሕዝቶ መደባት ናትራን ኣብ ምክትታል ኣለኹም። ብምቕጻል ንኡስ መደብ ዘዋሪት ካሜራ ተቐሪባ ኣላ። ንሎሚ ዘዋሪት ካሜራና ናብ ፎሮ ገጻ እያ ተጓዒዛ ዘላ። ኣብ ዝሓለፈ ሰሙን ኣብ ንኡስ ዞባ ፎሮ እያ ቀንያ። ንሎሚ ድማ ብዛዕባ ንኡስ ዞባ ፎሮ ዘለዋ ጸጋታት፣ ኣብቲ ቦታ ዘለዎ ባህርያዊ ሃብቲ እንታይ ይመስል፣ ብሓፈሻ መነባብሮ ህዝቢ ንኡስ ዞባ ፎሮ ከ እንታይ ይመስል ብሓባር ነላለዮ። ናብ ኣዳላዊታ ፌሩዝ ቢንያም ከስክረኩም እየ። በቶም ኣብ ዙርያኣ ብዝርከቡ ባህርያዊ ጸጋታት ዝደመቐት ከተማ እያ። እቲ ምዉቕ ገማግማት ባሕሪ ነቲ ኣከባቢ ኣብ ምድማቕ ዝገብሮ ኣስተዋጽኦ ዓቢ እዩ። ካብ ጎቦታት፣ ገማግም ባሕርን ኣብ ጥቕኡ ዝርከብ ጎቦታትን ዝፈስስ ውዑይ ማይን ንጥዕና ዝጠቅም ሃፋን ተዓዚብካ፣ ነቲ ባህርያዊ ሃብቲ ናይዚ ንኡስ ዞባ ምልላይ ኣይከብድን እዩ። ውህደት ሓሙሽተ ብሄራትና፣ ሳሆ፣ ትግረ፣ ዓፋር፣ ትግርኛን ራሻይዳን ኣብዚ ቦታ ብጉሉሕ ካብ ዝረኣዩ ክብርታትና እዮም። እዞም ብሄራት ብሓደ ብዘይ ኣፈላላይ ባህሎም ዓቂቦም ክጓዓዙ ዝሕግዝ ኣጋጣሚታት ተዓዚብካ እውን ብኣካል ተስተማቕሮ ኣብቲ ቦታ ጥራይ ዝርከብ ኣደናቒ ትርኢት እዩ። እንስሳ ዘገዳም፣ ሰገንን ኢራብን ኣብዚ ንኡስ ዞባ ዝርከቡ ተወሰኽቲ ሃብቲ እዮም። ንኡስ ዞባ ፎሮ ካብ ብሄረ ሳሆ ዝወጸ ቃል ዝተሰምየት ንኡስ ዞባ እያ። ትርጉሙ ድማ ላዕሊ ማለት እዩ። እዚ ኸኣ ብቲ ብራኸ ናይቲ ከባቢ ተወሲኑ ዝወጸ ቃል ምዃኑ ይንገር። ንኡስ ዞባ ፎሮ ሓንቲ ካብተን 10 ንኡሳን ዞባታት ዞባ ሰሜናዊ ቀይሕ ባሕሪ ኮይና፣ ኣስታት 2271 ትርብዒት ኪሎ ሜተር ስፍሓት ዘለዋ ንኡስ ዞባ እያ። ብተወሳኺ፣ ብራኸ እዚ ንኡስ ዞባ ዝተሓተ ኢራፋይለ 0 ዲግሪ ካብ ጽፍሒ ባሕሪ ክኸውን እንከሎ፣ ዝበረኸ ጎቦ ኣባሓኒ 2700 ሜተር ካብ ጽፍሒ ባሕሪ በሪኹ ይርከብ። ንኡስ ዞባ ፎሮ ኣብ ከባቢ 1958 ከም ዝተመስረተት እዩ ዝንገር። ቀንዲ መመስረቲ ናይዚ ንኡስ ዞባ እታ ኣብዚ እዋን እዚ ተደፊና ዘላ ዲጋ እያ። ናብዛ ዲጋ ክሰርሑ ብዝመጹ ከም ዝተደኮነት እዩ ዝግለጽ። ብተወሳኺ ኣብ 1977 መጥቃዕቲ ናይ ባጽዕ ኣብ ዝነበረሉ እውን መብዛሕትኦም ነበርታ ከም ዝመጹ ዝጸንሐ ታሪኽ ዝሕብሮ እዩ። በዚ ዝፈለመት ንኡስ ዞባ ፎሮ ኣብዚ እዋን 15 ምምሕዳራት፣ 54 ድማ ዓድታት ትውንን ሃፍታም ንኡስ ዞባ ክትከውን ክኢላ እያ። ብዝሒ ህዝቢ እዚ ንኡስ ዞባ 49,468 እዩ። ንኡስ ዞባ ፎሮ ምስ ንኡስ ዞባ ደቡባዊ ቀይሕ ባሕርን ዞባ ደቡብን ትዳወብ ብምዃና፣ ዝተፈላለዩ ዓይነት ክሊማ ክትውንን ኣኽኢልዋ እዩ። ገሊኡ ቆላ ክኸውን ከሎ፣ ገሊኡ እውን ደጋ እዩ። ወይነ ደጋ ክሊማታት ዝውንና ቦታታት እውን ኣለዋ። እዚ ኩሉ ተደማሚሩ ኸኣ ነዛ ንኡስ ዞባ ብባሕርን ብመሬትን ሃብታም ገይርዋ እዩ። ንኡስ ዞባ ፎሮ በቲ ኣብ ከተማ ፎሮ ዝቕበለካ ሃሩር ንኹሉ ዞባ ብሓደ ከም ናይ ሃሩር ቦታ ክትድምድሞ ክትህንደድ የብልካን። በተን ኣብ በሪኽ ቦታ ዝርከባ ዓድታት ከም በዓል ዑመር ቀብረን ደላሎን ምስ በጻሕካ ብዝጸንሐካ ዛሕሊ ሓሳብካ ክትቅይር ግድን እዩ። እተን ምምሕዳራት ከባቢ ኣብ ሽዱሽተ ከባቢ ምምሕዳር ከባቢ ኣብ ዝሑል ቦታ ወይ ከዓ ኣብዚ ደጋ ከበሳዊ እንብሎ ኣለዋና። በዚ ክንጅምር ከለና በዓል ምስ ሰንዓፈ ዝዳወብ ሕጂ በዓል ገብገብ ወሰና ምምሕዳር ከባቢ ኣለና። ኣብዚ ምስ ዓል ዓዲ ቀይሕ ዝዳወብ ዳንላሎ ዝበሃል ኣሎ። ፍርቂ ናይ ዓይሮማለ ዝበሃል ምምሕዳር ከባቢ ኣብ ክልተ ዝምቀል፣ ኣብ ታሕቲ ኣሎ፣ ኣብ ላዕሊ ኣሎ። በዓል ናይ ማልካ ኣብዚ ከባቢ ዕመር ቀብረ፣ ሩባ ሓዳስ ሓደ ምምሕዳር ከባቢ እዩ፣ ማሕፊድ፣ ዓረብቶ፣ እዚኦም ኣብቲ፣ ገለ ክፋል ከዓ ናይ ኩምሆለ ትበሃል ምምሕዳር ከባቢ፣ እዚ ኣብቲ ክበሳዊ ወይ ከዓ ኣብቲ ዛሕሊ ቦታ ዝርከባ እየን። ብገላጉል ክንሪኦ እንድሕር ኮይና ኣብተን ሙቐት ዝነብራ ካብ በዝቢ ኢራፋለ፣ ምምሕዳር ከባቢ ኢራፋለ፣ ምምሕዳር ሓድሽ፣ ምምሕዳር ኣፍታን ዝላን፣ ፎሮ ንባዕላ፣ ክፋል ናይ ኣይሮማለ፣ ማልካ፣ ገደም ለሓዜን፣ ሎብሮብያ ዝበሃላ ኸ እዘን ምምሕዳር እዘን ከባቢ ኸዓ ኣብ ቆላ ዝርከባ ምምሕዳራት ከባቢ እየን። ንኡስ ዞባ ፎሮ ከምዚ ክግለጽ ዝጸንሐ ኣብ ዝተፈላለዩ ቦታታት ዝርከቡ ነበርቲ ዘለዋ ብምዃና ኣብ ዝተፈላለዩ ንጥፈታት ክነጥፉ ዘገድዶም ምዃኑ እውን ገሊጹልና እዩ። እቲ ዝበዝሕ ናይዚ ከባቢ ናይ ሕርሻ እዩ። ብሕርሻ ከማን ዳርጋ፣ ምናልባት ምስ ስራሕ ምስ ካልእ ተዘይኮይኑ ሃብታም ከባቢ እዩ። እቲ ቀንዲ ሃብታም ዘብሎ ናይ ከበሳ ወሓይዝ ዝመፀ እዩ። ብፍላይ ኣብ ግዜ ክረምቲ ብዝመፀ ወሓይዝ፣ ዋላ እቲ ሓመድ ዝመፀ ዋላ ካልእ እንታሽሚ እዩ። ብኩሉ እንታሽሚ ክኸውን ዝኽእል ቦታ እዩ። ሕጂ ዝበዝሕ ሰብና ብሕርሻ እዩ። ካብ 10 ሚእታዊት ኣይኮነ ኣብ ንግዲ ገለ ዝዋፈር ኣለና። ናይ ባሕሪ ከምቲ ግቡእ እኳ ንጥቀመሉ ተዘይበልና ናይ ባሕሪ ንዝዋፈሮ ናይ ባሕሪ ከዓ ኣፍደገ ከዓ ኣለዎ። ዓሳታት ገለ ናይ ምግፋፍ ብመጠናዊ ማለት እዩ። ኣብዚ ነብር ንግዳውያን ትካላት ብቁፅሪ ክንድሕር ኮይኑ ብሓፈሻ 120 ከባቢ ንግዳዊ ትካላት ኣለውና። እዘን ሲቪላዊ ታሽ ማለት እዩ። ባህርያዊ ሃብቲ ናይዚ ንኡስ ዞባ ካብ ምምሕዳር ናብ ምምሕዳር ዘይነኣኣስ፣ ካብ ንኡስ ዞባ ሓሊፉ ድማ ንሃገር ዘስሚ ብምዃኑ ሓደ ካብቲ ሃብታም ንኡስ ዞባ ዘብላ ረቋሒ እዩ። ሕጂ መብዛሕትኡ ኣብ ባህርያዊ ሃብቲ ክንብል ከለና ወይ ከዓ ንሕና መብዛሕትኡ እቲ መብዛሕትኦም ዝዋፈሮ ክትሪኦ ከለኻ ዳርጋ ካብቲ መጀመርታ ጀሚርካ ንሕና እቲ ዝበዝሕ ታሪካዊ ቦታ እዩ። ንባዕሉ ኣዶሊስ ኣለና። ኣዝዩ ጥንታዊን ነዊሕ ታሪክ ዘለዎን፣ እዚ እኳ ኣብ መንጎ ኣፍታን ዞላን ዝርከብ እዩ ኣዶሊስ። ንሕና ክልተ ፋጥና ዝበሃል ኣሎ ታሪክ መገዲ እሱ ኣብ ከባቢ ኢራፋል እዩ ዝርከብ። እንዲሁም ካብኡ እንድሕር ሓሊፍካ፣ ባህርያዊ ማይ ውዒ ጥራይ ኣይኮን፣ ማይ ውዒ ኣለና፣ ሃፋ ከዓ ኣሎ። ስቲም ዳርጋ ሕጂ መብዛሕትኡ እዞም ከባቢ በዓል ዓዲ ቀይሕ፣ እዞም ናይ ዞባ ደቡብ ከባቢ ብፍላይ ከም ካብ ወርሒ 1 ዘሎ እስካብ ወርሒ 3 ፍርቂ ድሕሪኡ ሙቐት ስለ ዝኾነ ኣይገብሩ። ልክዕ ኣብኡ ከይዶም ስቲም እዮም ዝገብሩ፣ ከም ጥሽ ይኽደኑ። ዓበይቲ ድዮም ናይ ሕቆ ከምዚ ናይ ጅማውቲ ገለ ዘለዎም ኣብኡ ሕጂ ዳርጋ ዓመት ዓመት ካብ ወርሒ 12 ስጋብ መፋርቕ ወርሒ 3 ዘሎ ከም ዝበሃል ከዓ ተሽሙ ኣለና። ብዓብዩ ከዓ እቲ ባሕሪ ኣሎ። ዓሳ ዝገፉ ኣለውና። ኣብዚ ግዜ እዚ ብማሕበራት ሃብቲ ዓሳ ከዓ ገለ ዝወዳድዎ እንታሽሙ ኣለና። እንተዘይኮይኑ ዝነውሖ ከዓ ዳርጋ ኣለና ንሕና። ካብ ገደም ሓይሊ ባሕሪ፣ ካብ ሕርጊጎ ነጆም ዝሓለፍካ ስጋብ እዚ ኢራፋለ ትኣቱ፣ ነዊሕ ገምግም ባሕሪ ኣለና። ንኡስ ዞባ ፎሮ ዝተፈላለዩ ማሕበራዊ ኣገልግሎታት እትውንን ንኡስ ዞባ እያ። ኣብ መዳይ ትምህርቲ 14 ኣብያተ ትምህርቲ ክህልዋ እንከሎ፣ ኣብ መዳይ ጥዕና ኸኣ ትሽዓተ ትካላት ጥዕና ይርከባ። ንነባሪ ናይዚ ንኡስ ዞባ ድማ ብትግሃት ኣገልግሎት ኣብ ምሃብ ይርከባ። ብተወሳኺ ብዝሒ ዘለዎም ወሃብቲ ኣገልግሎት ከም ድኳናት፣ ባራት፣ እንዳ ሻሂታትን ብምህላዎም እውን ነቲ ንኡስ ዞባ ዝተማልአ ኣገልግሎት ክረክብ ካብ ዝሕግዝዎ ነገራት እዮም። ንኡስ ዞባ ፎሮ ካብ ዝተመስረተትሉ ግዜ ጀሚራ ኣብ ብረታዊ ቃልሲ ህዝቢ ኤርትራ ዝነበረ ኣበርክቶ ቀሊል ኣይነበረን። እቲ ንናጽነት ሃገሩ ዝጽዕር ዝነበረ ነባሪ ናይዚ ንኡስ ዞባ እጃሙ ካብ ምብርካት ኣይደሓረን። ድሕሪኡ እዚ ቦታ እዚ ተወራራሲ እዩ። ማለት ሓንሳብ ጸላኢ መጾ፣ እቲ ዝበዝሕ እኮ ናይ ገድሊ ቦታ እንተነበረ፣ ናይ ቃልሲ ቦታ እንተነበረ፣ ጸላኢ ከማን መጺኡ ብኹሉ ይወፍረሉ ዝነበረ ኩነታት እዩ። ብዓቢኡ ከዓ ህዝቢ ፈሮ፣ ናይ ፈሮ እቲ ቀንዲ ብዙሕ ህዝቢ ናይ ከበሳ ነይርዎ። እዚ ናይ ህዝቢ ከበሳ ገሊኡ ካብ ጸላኢ ሃዲሙ ዝመጽእ እዩ። ገሊኦም ውፉያት ሓፋሽ ውድባት ካብ ከተማ ኣስመራ ከይተረፈ፣ ኣብ ምፍላጥ ኣብ ገንታሽ ምስ በጽሐ፣ ካብኡ ሃዲሞም ኣብ ዝመጹ ነይሮም። በዚ ቢሎም ስጋብ ናብ ካልእ ሃገራት ካብ በዓል ስዑዲ ገለ ዝኸዱ ነይሮም። ግን ብሓፈሻ እዞም መስረቲ ኣብቲ ግዜ ናይ ቃልሲ ሓንቲ ርእሰ ከተማ፣ ዳርጋ ናይዚ ምብራቕ ዝበሃል ዞባ ምብራቕ ዝነበረ ከምኡ እያ ታሽሙ እያ ነይራ። ኣብ ገለ ኣጋጣሚታት በዚ ከበሳ እንድሕር ከይድካ፣ በዚ ንሳሕል እንድሕር ከይድካ፣ እዚ ክዳን ፈሮ እዩ፣ ፋብሪካ ከም ዘሎ ኢኻ ብፍላይ ዘይርዳእ፣ እዚ ክዳን ፈሮ እዩ፣ እዚ ንብረት ፈሮ እዩ እንዳተባሃለ ታሽሙ ዝገብር። ሕጂ ኣብዚ ግዜ ቃልሲ ብሓፈሻ ግን እንታይ ክብል፣ ህዝቢ ልክዕ ህዝቢ ፈሮ ብሓፈሻ ኣነ ህዝቢ ምብራቕ ከማን ምበልክዎ፣ ዞባ ምብራቕ ዝበሃለሉ ግዜ ስለ ዝነበረ፣ ኣዝዩ ካብቲ ተጋዳላይ ድዩ ትፈልዮ? ኣብ ኩሉ እዩ ዘሎ። ኣብ ምቕባል እንድሕር ኮይኑ ኣብ ኲናት ኣሎ፣ ኣብ ስንቂ ምቕራብ ኣሎ፣ ኣብ ሓበሬታ ኣሎ። ዋላ እቲ ኣሰር ስጋብ ሕጂ ኣሎ እቲ ናቶም። ሕጂ ኣጋጣሚ እቶም ፍላት ገለ ሕማቕ እንድሕር እዮም ኣጊዶም መፂኦም ንዓና ከምዚ ከምዚ ጉድለት ትገብሩ ኣለኹም ዝብሉ ከለዉ። ኣነ ብውልቀይ ናይ ናተይ ገለፃ ኣነ 85 ኣብ ሕሪ ሸሞንተ ከባቢ ዝዓዲ መፀ። ሽዑ ንኣሽቱ ኢና ነይርና፣ ምስቲ ካልእ ዕሙቕ ዝበለ ምስቲ ካልእ ታሽሙ ኣይኮን። ድሕሪኡ ግን እንዳቐፀልኩ ስጋብ በዓል 87 እንደገና ተመሊሰ። መብዛሕትኡ ግዜ ከምኡ ኦፕሬተር ሬድዮ ገለ ስለ ዝነበርኩ፣ ገለ ሕጂ እቲ ሓበሬታ ኩሉ ይፈልጦ እየ። ሕጂ ከም ህዝቢ ፎሮ እንድሕር ታሽሙ ክትመጽእ ኮይንካ፣ ክትሪኦ ከለኻ ሕጂ እንተወዲቕካ የልዕለካ፣ ገሊኡ ኩሉ ነገር ዝገብር እዩ። ሕጂ ናይ ህዝቢ ፎሮስ ከምዚ ከምዚ ኢልካ ክትጠቕሶ ክትትንትኖስ ከብደካ፣ ቁሩብ ከቢድ እዩ። ንኡስ ዞባ ፎሮ ዝተፈላለዩ ኣገልግሎታት ዘለዋ ንኡስ ዞባ እኳ እንተኾነት፣ ዝተፈላለዩ ሕጽረታት እውን ኣለውዋ። ኤሌክትሪክ እቲ ዘገርም ንሕና ናይ ኤሌክትሪክ ጸገም ኣለና። ኤሌክትሪክ ኣብ ዝሓለፈ ጀነሬተራት እዮም። ብመንግስቲ ዝተፈቕዳ ክልተ ጀነሬተራት ኣለዋና። ብዓቕሚ እኳ እተን ጀነሬተራት ዓበይቲ እየን፣ ግን ቁሩብ ናይ ምሕደራ ማለት ንሕና እንዳ ኤሌክትሪክ ባዕሎም ታሽም ስለ ዘይገበርዎን ተደራቢ ስራሕ ናህና ታሽም ስለ ዝኾነ ኣብኡ ቁሩብ ጸገም ኣለና። ኣብ ትምህርቲ ከም መዋእለ ህጻናት ጀሚርካ ስጋብ ካልኣይ ደረጃ ኣለና። ሕጂ እቲ ቤት ትምህርታት ገሊኡ እቲ ዝበዝሕ እኮ ህንጻታት ዘለዎ እንድሕር እንተኾይኑ ገሊኡ ግን ብዳሳት ዝመሃሩ ኣብ ዳሳት ኮይኖም ትምህርቲ ዝቕጽሉ እቲ ናይ መባእታ ኣለዉና ማለት እዩ። ማይ ከኣ ልክዕ ብዓዲ ሃሎ መንግስቲ ብጀነሬተር ብሰዓታት ዝመጽእ ማይ ኣለና። ይመጽእ እዩ። ሕጂ ግን ኣብዚ ከባቢ እዚ ኣጻምእ ስለ ዝኾነ ዋላ ይስበረና እዩ። ማለት ገለ ወርጋሶት ካይተረፈ ንጥሪት ደልዮም ንማይ ታሽሙ ደልዮም ታሽሙ ገብርዎ እዮም። ብሓፈሻ ግን ሕጂ ንጽዕረሉ ዘለና ማይ ናይ ፎሮ ነብሱ ዝኽእለሉ መንገዲ ክፍጠር። በቲ ብከተማ ፎሮ ዝጅምር ጉዕዞ ናይ ንኡስ ዞባ ፎሮ ካብ ዓዲ ናብ ዓዲ ሰሓብትን ኣደነቕትን ነገራት ዝሓቖፉ ብምዃኑ ዝተፈላለዩ ንመስሕብ ቱሪዝም ዝጠቕሙ ቦታታት ኣለዉ። ከም በዓል ታሪኻዊ ቦታ ኣዱሊስ፣ ባህርያዊ ሃፋ ማይ ውዑይ ኢራፋይለ፣ ምልክታት ባርዕ እሳተ ጎመራን ገማግም ባሕርታትን ዝጥቀሱ እዮም። በዚ መንገዲ እውን ንዞባ ሓሊፉ ንሃገር ብቱሪዝማዊ መዳይ ስሕበት ዝፈጥር ንኡስ ዞባ ብምዃኑ ዘይበጻሕኩሞ ክትበጽሑ ንዕድም።